ዕዙዝ ሰላምታና ተቐበሉ። ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩምን ዝኸበርክንን ተኸታተልትና ከመይ ተምስዩ? ንሎሚ ሰሉስ 11 ሰነ ሰዓት 9 ምሸት ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኤፍረም ግደ። ንምክትታልኩም ብኽብሪ እናዓደምኩ ድማ ብቐንዲ ኣርእስተ ዜና ፍልም። ፕሬዚደንት ኢሳያስ ኣፈወርቂ ናብ መራሕቲ ህንድን ሩስያን ናይ ዮሃና መልእኽቲ ሰዲዱ። ሚኒስትሪ መሬት፣ ማይን ኣከባብን ኣብ ዕቃበን ድሕነትን ኣከባቢ ዘተኮረ ስልጠና ወዲቡ። ኣብ ሃይኮታ ሻምብቆን ዓዲ ዃላን ንኣለይቲ ስድራ ደቂ ኣንስትዮን ንመንእሰያትን ሞያዊ ስልጠናታት ተዋሂቡ። ባይቶ ጸጥታ ውድብ ሕቡራት ሃገራት ኣብ ወሽመጥ ቃዛ ምቁራጽ ተኹሲ ክትግበር ውሳኔ ኣሕሊፉ። መንግስቲ ማላዊ ምክትል ፕሬዚደንት ሳውሎስ ቺሊማ ብሓደጋ ምሕምሻሽ ነፋሪት ከም ዝሞተ ኣፍሊጡ። ህንዲ ብጉዳይ እጀታ ምስ ህዝባዊት ሪፓብሊክ ቻይና ዘሎ ደባዊ ሽግር ንምፍታሕ ከም ትሰርሕ ኣፍሊጣ። ፕሬዚደንት ኢሳያስ ኣፈወርቂ ናብ ቀዳማይ ሚኒስትር ህንዲ ናሬንድራ ሞዲ ከምኡውን ናብ ፕሬዚደንት ፌደሬሽን ሩስያ ቭላድሚር ፑቲንን ናይ ዮሃና መልእኽቲ ሰዲዱ። ፕሬዚደንት ኢሳያስ ቀዳማይ ሚኒስትር ናሬንድራ ሞዲ ንሳልሳይ እብረ ቀዳማይ ሚኒስትር ኮይኑ ብምምራጹ ብስም መንግስትን ህዝብን ኤርትራ ከምኡውን ብስሙ ዮሃና ብምባል ሰናይ ምንዮቱ ገሊጹ ኣሎ። ፕሬዚደንት ኢሳያስ ኣስዒቡ ዳግመ ምምራጽ ቀዳማይ ሚኒስትር ሞዲ ኣብ ምድንፋዕ ክልታዊ ዝምድናን ምትሕግጋዝን ኤርትራን ህንድን ዓብዪ ኣስተዋጽኦ ከም ዝህልዎ ገሊጹ። ቀዳማይ ሚኒስትር ህንዲ ናሬንድራ ሞዲ ብ9 ሰነ ቃለ ማሕላ ፈጺሞም። ፕሬዚደንት ኢሳያስ ብተመሳሳሊ ብምኽንያት ሃገራዊ መዓልቲ ሩስያ ናብ ፕሬዚደንት ቭላድሚር ፑቲን ከምኡውን ናብ መንግስትን ህዝብን ፌደሬሽን ሩስያ ናይ ዮሃና መልእኽቲ ሰዲዶም። ፕሬዚደንት ኢሳያስ ኣብ መልእኽቱ ኣብ ማሕበራዊ ክብርታትን ተመሳሳሊ ፖለቲካዊ ኣረኣእያ ኣብ ኣህጉራዊ ኩንነትን ዘተሰረተ ዓሚቕ ምሕዝነታዊ ዝምድና ኤርትራን ፌደሬሽን ሩስያን ኣብ መጻኢ ብዝበለጸ ከም ዝምዕብልን ከም ዝድልድልን ዘለዎ ጽኑዕ እምነት ገሊጾም። ኣብ መወዳእታ ፕሬዚደንት ኢሳያስ ንቀዳማይ ሚኒስትር ናሬንድራ ሞድን ንፕሬዚደንት ቭላድሚር ፑቲንን ጥዕናን ናይ ስራሕ ኣሳልጦን ንህዝብታት ህንድን ፌደሬሽን ሩስያን ድማ ሰላምን ብልጽግናን ተመንዩ። ናብ ካልእ ዜና ምስ ንሰግር፣ ሚኒስትሪ መሬት፣ ማይን ኣከባብን ምስ ዞባዊ ማእከል ትንቢት ክሊማን ትግባርን ኢጋድ ኣይሲፓክ ብምትሕብባር ካብ ዝተፈላለያ ሚኒስትርታትን ኣካላት መንግስትን ዝተዋጽኡ 35 ሞያውያን ኣብ ተራ ቴክኖሎጂን ጂኦግራፊያዊ ስርዓተ ሓበሬታን ንዘላቕነት ዕቃበን ድሕነትን ኣከባብን ዘተኮረ ስልጠና ወዲቡ። ኣብዚ ካብ ሎሚ 11 ክሳብ 15 ሰነ ዝቕጽል ስልጠና ካብ ሚኒስትሪ መሬት፣ ማይን ኣከባብን፣ ሚኒስትሪ ሕርሻ፣ ሚኒስትሪ ሃብቲ ባሕሪ፣ ሚኒስትሪ መጓዓዝያን መራኸቢታትን፣ ዞባዊ ምምሕዳር፣ በዓል መዚ ኣግራብን እንስሳ ዘገዳምን ከምኡውን ካብ ኮሌጅ ሕርሻ ሓመልማሎ ዝተወከሉ ክኢላታት ይሳተፉ ኣለዉ። ኣብ ሚኒስትሪ መሬት፣ ማይን ኣከባብን ዳይሬክተር ጨንፈራ ኣከባቢያዊ ምሕደራን ቁጽጽርን ወይዘሮ ኣስቴር ረዳእዝጊ ኣብ ዘስማዓቶ መኽፈት ቃል፣ ዕላማ ናይዚ ስልጠና እዚ ተጠቃምነትን ምልፍናንን ሓበሬታ ኣከባቢ ንምሕያል፣ ዘላቕነት ንምውሓስ ኣድላይ ዓቕሚ ንምምዕባል ከምኡውን ብጭብጥታት ዝተደገፈ መርሓን ውሳኔታትን ጂኦግራፊያዊ ሓበሬታ ኣብ ረብሓ ንምውዓል ምዃኑ ብምግላጽ፣ ሰልጠንቲ ብንጥፈት ክዋስኡን ረኺቦሞን ዘለዉ ዕድል ብግቡእ ክጥቀሙሉን ተማሕጺና። ካብ ዩኒቨርሲቲ ማከረረ ናይ ኡጋንዳ ዝመጸ ዶክተር ዳንኤል ዋይስዋ ብግዲኡ፣ እቲ ብክልሰ ሓሳብን ግብርን ዝወሃብ ዘሎ ስልጠና ኣብ ምምስራሕ ጂኦግራፊያዊ ሓበሬታን ገምጋም ምስ ኣከባቢ ተተሓሒዙ ዝለዓል ጉዳያትን ዕዙዝ ኣበርክቶ ከም ዘሎ ኣረዲኡ። ኣብ ኤርትራ ኣብ ዓመተ 2019 ተመሳሳሊ ስልጠና ተወዲቡ ምንባሩ ዝፍለጥ እዩ። ኤርትራ ምስ ዞባዊ ማእከል ትንቢት ክሊማን ትግባርን ኢጋድ ንዘላቕነት ኣከባቢያዊ ዕቃበን ድሕነትን ተራ ትጻወት ከም ዘላ ካብ ሚኒስትሪ መሬት፣ ማይን ኣከባብን ዝተረኽበ ሓበሬታ የነጽር። ኣመሓዳሪት ዞባ ሰሜናዊ ቀይሕ ባሕሪ ኣብ ንኡስ ዞባ ናቕፋ ምስ ሰራሕተኛታት ትካላት መንግስቲ ኣብ ሓፈሻዊ ገስጋስ መደባት ልምዓት ናይቲ ዞባ ዘተኮረ ርክብ ኣካይዳ። ወኪል ኤሪና ደምሳስ ጸጋይ ንዘዳለዎ ጸብጻብ እልልታ ሃብተማርያም ከተቕርበልና እያ። ኣመሓዳሪ ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ ብ8 ሰነ ምስ ኣብ ንኡስ ዞባ ናቕፋ ዝነጥፉ ሰራሕተኛታት ትካላት መንግስቲ ኣብ ሓፈሻዊ ገስጋስ ልምዓት ናይቲ ዞባ፣ ብፍላይ ድማ ኣብ መደባት ምዕቃብ ማይን ሓመድን ተመዝጊቡ ዘሎ ገስጋስን ናይ መጻኢ መደባትን ዘተኮረ ርክብ ኣካይዳ። ወይዘሮ ኣስመረት ኣብ ዝሃበቶ መግለጺ፣ ድሮ ተሃኒጸን ዘለዋ ከዘንቲ ማይ ፈጢረንኦ ዘለዋ መስተርሆ ብቐሊሉ ከም ዘይረአ ብምጥቃስ፣ ህዝቢ ምስ ሓይልታት ምክልኻል ተወሃሂዱ ናይ ዘካየዶ ዘሎ ንጥፈታት ምህናጽ ከዘንቲ ማይ ውጽኢት ኣብ ባይታ ይረአ ስለ ዘሎ፣ ብዝሓየለ መልክዑ ክድፍኣሉ ምዃኑ ኣገንዚባ። ካብ ክፍሊ ሕርሻን መሬትን ዞባ ኣቶ ሕሩይ ዮውሃንስ ብወገኑ፣ ኣብ 2024-25 ኣብ ንኡስ ዞባ ናቕፋ ኣብ ሽዱሽተ ምምሕዳራት ከባቢ ሸሞንተ መጠነ ንኡስ ዲጋታት ንምህናጽ፣ 261 ሄክታር ክለምዕ ዝኽእል መእለዪ ውሕጅ ንምስራሕ፣ 515 ሄክታር ዝሽፍን ንጥፈታት ምፍዋስ ማይ ኩዕታት ንምስልሳል፣ ኣብ ሸውዓተ ምምሕዳራት ከባቢ 626,000 መበቆላዊ ኣግራብ ንምትካል፣ ከምኡውን ኣብ ሕዳይ፣ ዔላ ጽልምን ትክሰን መጽናዕቲ ምንጪ ማይ ንምክያድ መደብ ከም ዘሎ ሓቢሩ። ወይዘሮ ኣስመረት ኣስዒባ፣ ኣብ ንኡስ ዞባታት ናቕፋን ኣፍዓበትን ብኣሃዱታት ሓይልታት ምክልኻል ዝካየድ ዘሎ ንጥፈታት ምዕቃብ ሓመድን ማይን፣ ከምኡውን ምጽጋንን ምግፋሕን ናይ ሓመድ ጽርግያታት ብምዕዛብ፣ ምስ መራሕቲ ናይቲ ስራሕ ሓሳብ ተለዋዊጣ። ብዘይካዚ፣ ቀረብ ማይ ህዝብን ልምዓት ሕርሻን ንምውሓስ፣ ኣብ ምምሕዳር ከባቢ ማይ ሓባር ንኡስ ዞባ ጊንዳዕ ትህነጽ ዘላ መጠን ንኡስ ዲጋ ኣብ ዝበጽሓትሉ፣ ንተግበርትን ኣወሃሃድትን ናይቲ መደብ ኣተባቢዓ። ኣብ ሃይኮታ፣ ሻምብቆን ዓዲ ዃላን ንኣለይቲ ስድራ ደቂ ኣንስትዮን ንመንእሰያትን ሞያዊ ስልጠናታት ተዋሂቦም። ወከልቲ ኤሪና ዝለኣኽዎ ትሕዝቶ ኣብ ሓደ ጸብጻብ ተጠሚሩ ኣሎ። ኣርሴማ ኣስመሮም ከተቕርቦ እያ። ኣብ ንኡስ ዞባታት ሃይኮታን ሻምብቆን መነባብሮ ብደቂ ኣንስትዮ ዝምርሓ ስድራ ቤታት ንምምሕያሽን ሞያዊ ዓቕሚ መንእሰያት ንምዕባይን ዝዓለመ ስልጠናታት ተዋሂቦም። ብጨንፈር ሃማደእ ዞባ ጋሽ ባርካ ተወዲቡ ኣብ ንኡስ ዞባ ሃይኮታ ንኣለይቲ ስድራ ደቂ ኣንስትዮ ኣብ ዝተዋህበ ናይ ሰለስተ ወርሒ ስልጠና ዕቤት ናብራ፣ ካብ 12 ምምሕዳራት ከባቢ ዝተዋጽኣ 30 ደቂ ኣንስትዮ ተሳቲፈን። ዕላማ እቲ ምስ ሚኒስትሪታት ጥዕናን ሕርሻን ብምትሕብባር ዝተወደበ ስልጠና፣ ደቂ ኣንስትዮ ብሓፈሻ፣ ኣዴታት ድማ ብፍላይ ኣብ ከባቢኤን ዝርከብ ሕርሻዊ ፍርያት ተጠቒመን ብዝቐለለ ኣገባብ መኣዛዊ መግቢ ዘዳልዋሉ ሜላታት ንምስራጽ፣ ከምኡውን ኣብ ዕለታዊ መነባብሮአን ዝሕግዘን ሞያ ከም ዝቐስማ ንምግባር ምዃኑ ሓላፊት እቲ ጨንፈር ወይዘሮ ይሕደጋ ዮሃንስ ገሊጻ። ወኪል ሰልጠንቲ ብወገና፣ እቲ ስልጠና ኣብ ርእሲ እቲ ምንጪ ኣታዊታት ከውሕስ ዝኽእል ምዃኑ፣ ጥዕነአንን ጥዕና ስድራ ቤተንን ንምዕቃብ እውን ሓጋዚ ኮይኑ ከም ዝረኸብኦ ገሊጸን። ኣመሓዳሪ ንኡስ ዞባ ሃይኮታ ኣቶ ሸኸዲን ሳልሕ ድማ፣ እቲ ምስ መደባት ዕቤት ናብራ ተተሓሒዙ ዝተዋህበ ስልጠና ኣገዳስነቱ ተራእዩ ክድፍኣሉ ኣተሓሳሲቦም። እዚ ከምዚ ኢሉ እንከሎ፣ ሃማመተኤ ንኡስ ዞባ ሻምብቆ 214 ደቂ ኣንስትዮ ንዝርከብኦም 409 ተምሃሮ ንክልተ ወርሒ ብማሕበራዊ ስነ ፍልጠትን ቀዳማይ ረድኤትን ኣሰልጢኖም። እቲ ስልጠና ተምሃሮ ኣብ ርእሲ ኣካዳሚያዊ ትምህርቶም ፖለቲካዊ ንቕሓቶም ዘበርኹሉን ተወሳኺ ሞያ ዝቐስሙሉን ባይታ ዘጣጥሕ ብምዃኑ፣ ሰልጠንቲ ብውልቃዊ ጻዕሪ ከዕብይዎ ሓላፊ ሃማመተኤ ኣብቲ ንኡስ ዞባ መንእሰይ ሓጎስ ከሰተ ኣዘኻኺሩ። ኣመሓዳሪ ንኡስ ዞባ ሻምብቆ ኣቶ ካሕሳይ ኣስራት ድማ፣ ሞያዊ ዓቕሚ መንእሰያት ንምዕባይ ዝውሰድ ዘሎ ተበግሶታት ብኣበርክቶ ኣካላት መንግስትን ሕብረተሰብን ክሕይል ኣተሓሳሲቦም። ብኻልእ ወገን፣ ኣብ ንኡስ ዞባ ዓዲ ዃላ ኣብ ምድላው መኣዛዊ ትሕዝቶ መግቢ ብሓፈሻ፣ ምቁር ድንሽን ኣብ ጥዑም ማይ ዝፋረ ዓሳታትን ድማ ብፍላይ ዘተኮረ ናይ ሓደ ሰሙን ስልጠና ን130 ደቂ ኣንስትዮ ተዋሂቦም። እቲ ብምትሕብባር ጨናፍር ሚኒስትሪታት ሃብቲ ባሕርን ሕርሻን ብግብሪ ተሰንዩ ዝተወደበ ስልጠና፣ ኣብ ምምሕዳራት ከባቢ ሰሞሞ፣ ማይላፎ፣ ዓዲ ዓኼሎን ዓዲ ጸጓርን ከም እተዋህበ ወኪል ሃብቲ ባሕሪ ኣቶ ዑቕባይ ሃይለ ሓቢሮም። ክኢላ ዕቤት ናብራ ወይዘሮ ልዋም ተኽለ ብወገና፣ እቲ ትምህርቲ ንመኣዛዊ ትሕዝቶን ኣገዳስነትን ምቁር ድንሽን ኣገባባት ምኽሻኑን ዝዳህሰሰ ከም ዝነበረ ሓቢራ። ኣብ ንኡስ ዞባ ሎጎ ዓንሰባ ምምሕዳር ከባቢ ምለዛናይ ብተበግሶን ተሳትፎን ኮም ሓዳስ ቤት ትምህርቲ ትህነጽ ኣላ። እታ ቤት ትምህርቲ ምስ ተዛዘመት፣ ነቲ ብሰንኪ ራሕቂ ኣብ ተምሃሮ ከጋጥም ዝጸንሐ ምቁራጽን ኣብ መባእታን ማእከላይን ደረጃ ቤት ትምህርቲ ዕርዲ ዝጸንሐ ጸቕጥን ከተቃልል ትጽቢት ይግበረላ። ኣመሓዳሪ ምምሕዳር ከባቢ ምለዛናይ ሃለቃ ወልደኣብ በረኸትኣብ ኣብ ዝሃቦ ሓበሬታ፣ ኣብ ምምሕዳር ከባቢኦም ናይ መባእታን ማእከላይን ደረጃ ኣገልግሎት እትህብ ቤት ትምህርቲ እኳ እንተላ፣ ናብ ካልኣይ ደረጃ ዝሰገሩ ተምሃሮ ናብ ዓዲ ንኣምንን መቐርካን ክጓዓዙ ይግደዱ ብምህላዎም፣ ቀንዲ ዕላማ ናይቲ ተበግሶ ደቆም ኣብ ማእከል ዓዶም ዝመሃሩሉ ባይታ ንምጥጣሕ ከም ዝኾነ ገሊጾም። ኣቐዲሙ እውን ብተመሳሳሊ ህዝባዊ ተሳትፎ፣ ሕጽረታት ኣገልግሎታት ጥዕናን ዋሕዲ ጽሩይ ዝስተ ማይን ካልእን ፍታሕ ከም ዝረኸበ እቲ ሓበሬታ ብተወሳኺ ኣፍሊጡ። ርእሰ መምህር መባእታን ማእከላይን ቤት ትምህርቲ ዕርዲ መምህር መርሃዊ ገብረ ኪዳን ብወገኑ፣ ካብ ቅድመ ትምህርቲ ክሳብ ማእከላይ ደረጃ ልዕሊ 800 ተምሃሮ ከም ዘለውን ብምጥቃስ፣ ብነበርቲ ንዝተወስደ ተበግሶ ንምዕዋት ደገፍ ዝምልከቶም ኣካላት ክሕይል ኣተሓሳሲቡ። ፖሊስ ዞባ ሰሜናዊ ቀይሕ ባሕሪ ምስ ናይ ስራሕ መሻርኽቱ ተወሃሂዱ ንሓደ ሰሙን ብሕጋጋት ትራፊክ ዘሰልጠኖም 24 ተምሃሮ ተመሪቖም። ሓላፊ ፖሊስ ትራፊክ ዞባ ሜጀር መልኣከ ገረማርያም ኣብ ዘስምዖ ቃል፣ ዕላማ ናይ ስልጠና ኣፍልጦ ሕግን ስርዓትን ትራፊክ ኣብ ተምሃሮ ብምስራጽ፣ ኣብ ህይወትን ንብረትን ተጠቀምቲ ጽርግያ ከቢድ ሳዕቤናት ዘውርድ ዘሎ ሓደጋታት ትራፊክ ንምክልኻል ምዃኑ ብምጥቃስ፣ ሰልጠንቲ ንዝቐሰምዎ ስልጠና ብዕቱብ ኣብ ግብሪ ከውዕልዎን ናብ ተጠቀምቲ ጽርግያ ከመሓላልፍዎን ተላብዩ። ሓላፊ መርመራ ሓደጋታት ትራፊክ ኣቶ ያሲን መሓመድ ብግዲኡ፣ ተመረቕቲ ተሓጋገዝቲ ፖሊስ ትራፊክ ስለ ዝኾኑ፣ ሓደጋታትን ሳዕቤናቱን ኣብ ምቁጽጻር እጃሞም ከበርክቱ ኣተሓሳሲቦም። ሓላፊ ኣብያተ ትምህርቲ ንኡስ ዞባ ባጽዕ መምህር እስማዒል ሳልሕ ድማ፣ ነቲ ፖሊስ ዞባ ዝወደቦ ስልጠና ድሕሪ ምምስጋን፣ ኣገዳስነቱ ተራእዩ ብሰፊሑ ክወሃብ ተማሕጺኖም። ኣብ መወዳእታ ንተመረቕቲ ወረቐት ምስክር ተዓዲሉ። ዝስዕብ ዜናታት ሃገራት ወጻኢ። ዝኸበርኩም ተኸታተልትና፣ ንምክትታልኩም ከኣ ደጊመ ብኽብሪ ዕድመኩም። ባይቶ ጸጥታ ውድብ ሕቡራት ሃገራት ኣብ ወሽመጥ ቃዛ ምቁራጽ ተኹሲ ክትግበር ብኣሜሪካ ንዝቐረበ እማመ ትማሊ 10 ሰነ ብዓብላሊ ድምጺ ብምጽዳቕ ውሳነ ኣሕሊፉ። እቲ 14 ኣባል ሃገራት ዝደገፎ፣ ሩስያ ግን ዘላቒ ፍታሕ ከምጽእ እምንቶ ከም ዘይብላ ብምግላጽ፣ ድምጻ ዝዓቀበትሉ ውሳኔ ባይቶ ጸጥታ፣ ኩላቶም ወገናት ነቲ ሰለስተ መድረኻት ዝሓዘ እማመ ብቕልጡፍን ብዘይ ቅድመ ኩነትን ከተግብሩ ዘገድድ እዩ። ኣብ ውሽጢ ሽዱሽተ ሳምንታት ኣብ ዝፍጸም ቀዳማይ መድረኽ ናይቲ እማመ፣ ኣጠቓላልን ህጹጽን ምቁራጽ ተኹሲ ክትግበር፣ ሰራዊት እስራኤል ካብ ህዝቢ ብብዝሒ ዝርከቦ ከባቢታት ወሽመጥ ቃዛ ክስሕብ፣ ዝተመዛበለ ህዝቢ ናብ ቤቱን ከባቢኡን ክምለስ፣ ሰብኣዊ ረድኤት ብዘይ ዕንቅፋት ክኣቱን ናብ ኩሉ ክፋላት ናይቲ ወሽመጥ ክባጻሕን፣ ጅሆ ዝተታሕዙ ኣረጋውያን፣ ቆልዑ፣ ኣንስትን ቁሱላትን እስራኤላውያን ክልቀቑ፣ ከምኡውን ኣማኢት ፍልስጤማውያን እሱራት ክፍትሑ ዝብል ነጥብታት ይርከቦ። ኣብ ካልኣይ መድረኽ ድማ ባይቶ ጸጥታ ዘላቒ ምቁራጽ ተኹሲ ክትግበር፣ ኣምሳይኡ ኸኣ ኩላቶም ተሪፎም ዘለዉ ጅሆታት ክልቀቑ፣ ከምኡውን እስራኤል ሰራዊታ ካብቲ ወሽመጥ ጠቕሊላ ክትስሕብ ወሲኑ ኣሎ። ኣብ ሳልሳይ መድረኽ ዳግመ ህንጸት ወሽመጥ ቃዛ ክጅምርን ናይ ዝተቐትሉ ጅሆታት ሬሳታት ንእስራኤል ክርከብን እዩ። ባይቶ ጸጥታ ብተወሳኺ ንመስርሕ ትግባረ ቀዳማይ መድረኽ ናይቲ እማመ ዝግበር ዝርርብ ልዕሊ ሽዱሽተ ሳምንታት ምስ ዝወስድ፣ ምቁራጽ ተኹሲ ክሳብ እቲ ዝርርብ ዝዛዘም ብዘላቕነት ክቕጽል እዩ ወሲኑ ዘሎ። ምክትል ፕሬዚደንት ማላዊ ሳውሎስ ቺሊማ ብሓደጋ ምሕምሻሽ ወተሃደራዊት ነፋሪት ከም ዝሞተ መንግስቲ ማላዊ ሎሚ 11 ሰነ ኣፍሊጡ። ፕሬዚደንት ላዛሩስ ቻኩዌራ ኣብ ዝሃቦ መግለጺ፣ ምስ ምክትል ፕሬዚደንት ቺሊማ ሓቢሮም ዝነበሩ ትሽዓተ ሰባት እውን ከም ዝሞቱ ሓቢሩ ኣሎ። እታ ንምክትል ፕሬዚደንት ሳውሎስ ቺሊማ ኣሳፊራ ዝነበረት ወተሃደራዊት ነፋሪት፣ ትማሊ 10 ሰነ ንግሆ ካብ ርእሰ ከተማ ሊሎንግዌ ምስ ነቐለት ነዊሕ ከይተጓዕዘት ካብ ራዳር ከም ተሰወረት እዩ ዝግለጽ። እቲ ሓደጋ ኣብቲ ከባቢ ዘሎ ግመ ዝዓብለሎ ሕማቕ ኩነታት ኣየር ዘስዓቦ ክኸውን ከም ዝኽእል እዩ ዝግለጽ ዘሎ። መንግስቲ ህንዲ ብጉዳይ እጀታ ምስ ህዝባዊት ሪፓብሊክ ቻይና ዘሎ ዶባት ሽግር ብምፍታሕ፣ ብሰንኩ ንዓመታት ዝቐጸለ ዘይምርድዳእ መፍትሒ ክረክብ ይጽዕር ከም ዘሎ ኣፍሊጡ። ሚኒስተር ጉዳያት ወጻኢ ህንዲ ሱብራህማንያም ጃይሻንካር ሎሚ 11 ሰነ ብዝሃቦ መግለጺ፣ ኣብ ጉዳይ ዝምድናታት ሃገሩ ምስ ቻይና እጀታ ዶባት መዕለቢ ከም ዝረክብ ምርግጋጽ ካብ ቀዳምነታት ሃገሩ ከም ዝኾነ ከኣ ሓቢሮም። መንግስቲ ቻይና እውን ኣብቲ ጉዳይ ተመሳሳሊ መርገጺ ከም ዘለዎ ኣብ ዝተፈላለየ እዋን ምግላጹ ዝዝከር እዩ። ህንድን ህዝባዊት ሪፓብሊክ ቻይናን ብጉዳይ 3800 ኪሎ ሜተር ዝንውሓቱ ዘከራኸረን ዘሎ ዶባት ንዓመታት ተተፋኒነን ከም ዝርከባ ይሕበር። እቲ ጉዳይ ንምዕባለ ክልተኣዊ ዝምድናታት ናይዘን ቅልጡፍ ቁጠባዊ ገስጋስ ዘመዝግባ ዘለዋ ክልተ ሃገራት ብኣሉታ ጸልይዎ ከም ዝጸንሐ እዩ ዝግለጽ። ህንድን ቻይናን ኣብ 1962 ዓመተ ምህረት ብጉዳይ እጀታ ናይዚ ዶባት ዘካየድኦ ውግእ ብስምምዕ ምቁራጽ ተኹሲ እኳ እንተዕረፈ፣ ኣብ መንጎ ኣሃዱታተን ሓሓሊፉ ግጭት ክካየድ ምጽንሑ ጸብጻባት ይገልጹ። ቻይናን ኣውስትራልያን ብኣሉታ ተጸልዩን ዘሎ ዝምድነአን ብምምሕያሽ ንግዳውን ቁጠባውን ዝምድነአን ንምምዕባል ከም ዝሰርሓ ኣፍሊጠን። ክልቲኣተን ሃገራት ነዚ ዝገለጻ ቀዳማይ ሚኒስተር ቻይና ሊ ኸግያን ድሕሪ ዓመት 2017 ናይ ፈለማ ምዃኑ ዝተሓበረ ዑደት ኣብ ኣውስትራልያ ከም ዘካየድ ኣብ ዝተገልጸሉ እዮም። ኣብዚ ቅንያት እዚ ዝቃናዕ ዑደት ቀዳማይ ሚኒስተር ሊ ኣካል ናይቲ መንግስታት ክልቲኣተን ሃገራት ፍልልዮም ንምጽባብ ከካይድዎ ዝጸንሑ ተኸታታሊ ርክባት ላዕለዎት ሰብ መዚ ከም ዝኾነ ኣፈኛ ሚኒስትሪ ጉዳያት ወጻኢ ህዝባዊት ሪፓብሊክ ቻይና ሓቢሮም። ዝምድና ኣውስትራልያን ህዝባዊት ሪፓብሊክ ቻይናን ድሕርቲ ኣውስትራልያ ምስ ኣሜሪካን ብሪጣንያን ዝኣተወቶ ኣንጻር ቻይና ዝቐንዐ ጸጥታዊ ልፍንቲ መሊሱ ከም ዘንቆልቆለ ጸብጻባት ይጠቕሱ። ቀዳማይ ሚኒስተር ቻይና ሊ ኽያንግ ድሕሪ ናይ ኣውስትራልያ ዑደቱ ናብ ኒውዚላንድን ማሌዥያን ተመሳሳሊ ተልእኾ ዝሓዘ ዑደት ከካይድ ወጢኑ ኣሎ። ሩስያን ቤላሩስን ታክቲካዊ ልምምድ ኒውክለሳዊ ኣጽዋር ዝርከቦ ሓባራዊ ልምምድ ካልኣይ ገጽ ካብ ትማሊ 10 ሰነ ጀሚረን የካይዳ ኣለዋ። እቲ ልምምድ ኣካል ናይቲ ክልቲኣተን ሃገራት ወተሃደራዊ ዓቕመን ንምድንፋዕን ንምውሃድን ክወስዶ ዝጸንሓ ወተሃደራዊ ንጥፈታት ምዃኑ ኸኣ ሰብ መዚ ምክልኻለን ሓቢሮም ኣለዉ። እቶም ሰብ መዚ ወሲኾም እቲ ልምምድ ኣካል ናይቲ ኔቶ ናብ ወሰናስን ዶባተን ዘካይዶ ዘሎ ምስፍሕፋሕ ንምብድሁ ዝወስዶ ዘለዋ ስጉምቲ ከም ዝኾነ ገሊጾም። ጸጥታ ዞባ ምብራቕ ኣውሮጳ ብኣሜሪካ ዝምራሕ ኪዳን ሰሜን ኣትላንቲክ ማለት ኔቶ ብዝወስዶ ዘሎ ተጻባኢ ፖሊሲ ኣንቆልቂሉ ከም ዘሎ ዝጠቕሱ ጸብጻባት፣ መንግስቲ ሩስያ ከም ኣካል ናይቲ ንምብድሁ ዝወስዶ ዘሎ ስጉምቲ ኒውክለሳዊ ኣጽዋር ኣብ ቤላሩስ ከም ዘዋደደ ዝዝከር እዩ። ኲናት ዩክሬን ናይ ምስፍሕፋሕ ጥሙሕ ብኣሜሪካ ዝምራሕ ኔቶ ንምስማሩ ከም እተበገሰ እዩ መንግስቲ ሩስያ ዝኸስስ። መንግስቲ ቱርኪ ንኣሜሪካዊ ትካል ማሕበራዊ መራኸቢታት ጎግል ብምጥሓስ ሕጋጋት ንግዳዊ ውድድር ብምኽሳስ ናይ 15 ሚልዮን ዶላር መቕጻዕቲ በይኑሉ። መንግስቲ ቱርኪ ጎግል ንዘቤታውያን ናይ መናደይ ሓበሬታ ትካላት ንምዕብላልን ንዕዳጋታት ናይቲ ሃገር ንምብሓትን ክነጥፍ ምጽንሑ ብምኽሳስ እዩ ነቲ መቕጻዕቲ በይኑ ዘሎ። ኣቐዲሙ እውን መንግስቲ ቱርኪ ኣብ ልዕሊ ፌስቡክን ንኢንስታግራምን ዝውንን ሜታ ብተመሳሳሊ ክሲ መቕጻዕቲ ከም ዝበየነሉ ጸብጻባት ይሕብሩ። ትካላት ማሕበራዊ መራኸቢታት ኣሜሪካ ኣብ ኣውሮጳን ሃገራት ኤስያን ብምጥሓስ ሕጋጋት ንግዳዊ ውድድር፣ ውልቃዊ ሓበሬታን ካልእን ከቢድ መቕጻዕቲ ክብየነለን ምጽንሑ ዝጠቕሱ ጸብጻባት፣ እቲ መቕጻዕቲ ግን ምስ ዘኸዓብትኦ ዘለዋ ኣታዊታት ክነጻጸር እንከሎ ኣዝዩ ውሑድ ምዃኑ ይገልጹ። ብሰንኪ እገዳታት ምምሕዳር ዋሽንግተን ቁጽሪ ኣሜሪካውያንን ኣውሮጳውያንን በጻሕቲ ብልዑል መጠን ብምንቁልቋሉ ንዝተሃስየ ጽላት ቱሪዝም ንምብርባር መንግስቲ ኪዩባ ካብ ሩስያን ቻይናን ዝመጹ በጻሕቲ ንምስሓቦም ዝተፈላለየ ስጉምቲ ይወስድ ከም ዘሎ ተሓቢሩ። ኣብ መጀመርታ ሰለስተ ዋርሕ ናይዚ ዓመት እዚ ልዕሊ 66,000 ሩስያውያን ናብ ኪዩባ ከም ዝበጽሑ ዝጠቕሱ ሰብ መዚ ኪዩባ፣ ቻይናውያን በጻሕቲ ንምስሓብ እውን ይስራሕ ከም ዘሎ ኣረዲኦም። ከም ኣካል ናይዚ ኪዩባ ንቻይናውያን በጻሕቲ እትሓቶ ዝነበረት ናይ ቪዛ ቅጥዕታት ከተወንዝፎ እንከላ፣ ሩስያውያን ብበጻሕቲ ብባጤራ ሩብል ክኸፍሉ ኸኣ ኣፍቂዳ ኣላ። ብተወሳኺ ካብን ናብን ከተማታት ሩስያን ቻይናን ናብ ኪዩባ ቀጥታዊ በረራታት ተጀሚሩ ከም ዘሎ እዩ ዝግለጽ ዘሎ። ኣብዚ ዓመት እዚ ኣስታት 2.7 ሚልዮን በጻሕቲ ኣብ ኪዩባ ዑደት ከካይዱ ትጽቢት ከም ዝግበር ጸብጻባት ጽላት ቱሪዝም ናይታ ሃገር የነጽሩ። ነዚ ሰዓት እዚ ዝተዳለወ ዜናዊ መሰናድኦና ንምዛሙ ቀንዲ ነጥብታት ክደግመልኩም። ፕሬዚደንት ኢሳያስ ኣፈወርቂ ናብ መራሕቲ ህንድን ሩስያን ናይ ዮሃና መልእኽቲ ሰዲዱ። ሚኒስትሪ መሬት ማይን ኣከባብን ኣብ ዕቃበን ድሕነትን ኣከባቢ ዘተኮረ ስልጠና ወዲቡ። ኣብ ሃይኮታ ሻምብቆን ዓዲ ኳላን ንኣለይቲ ስድራ ደቂ ኣንስትዮን ንመንእሰያትን ሞያዊ ስልጠናታት ተዋሂቡ። ባይቶ ጸጥታ ውድብ ሕቡራት ሃገራት ኣብ ወሽመጥ ቃዛ ምቁራጽ ተኹሲ ክትግበር ውሳኔ ኣሕሊፉ። መንግስቲ ማላዊ ምክትል ፕሬዚደንት ሳውሎስ ቺሊማ ብሓደጋ ምሕምሻሽ ነፋሪት ከም ዝሞተ ኣፍሊጡ። ህንዲ ብጉዳይ እጀታ ምስ ህዝባዊት ሪፓብሊክ ቻይና ዘሎ ደባዊ ሽግር ንምፍታሕ ከም እትሰርሕ ኣፍሊጣ። ክቡራትን ክቡራንን፣ ንሎም ሰሉስ 11 ሰነ ሰዓት 9 ምሸት ዝተዳለወ ዜናዊ መሰናድኦና ኣብዚ ተዛዚሙ ኣሎ። ብሩኽ ምሸት።